Frey Productions Connect Conference ኣዳልያ ብኽብሪ ትዕድማላ እዚ ኮንፈረንስ እዚ ካብ ጁላይ 1 ክሳብ 4 ነቶም ካብ 18 ዓመት ንላዕሊ ዝኾኑ ዘይተመርዓው ዝምልከት እዩ ትዝግበረሉ ቦታ ኣብ ካምፕ ኮፓስ ኣብ ደንተን ቴክሳስ እዩ ዝኸውን ናብዚ ክትካፈሉ ደልዩ ነትዋጋ ክፍሊት 145 ንሓደ ክፍሊ ንሓደ ለይቲ እዩ ዝኸውን እቲ ሆቴል ክልተ መደቀሲ ዓራት ኣለዎ ኣብኡ ክሳዕ 4 ሰባት ሓቢሮም ክድቅሱ ይኽእሉ እቶም ዝድቅሱ ድማ ነትዋጋ ማቐልዎ ማለት እዩ ንምግቢ ድማ 11 ቅርሺ ንሓደ ምግቢ ክፍሊት ኣለዎ ናብዚ ክትካፈሉ ደልዩ ኩልኻትኩም ኣቐዲምኩም ዝሓፀረ እዋን ንዓይ በዚ ኢሜይል እዚ ክትሰድሉይ ሓደራብል ንኻልኦት እውን ክትነግርዎም ሓደራ ንብለኩም እግዚአብሔር ጽቡቅ ግዜ ከም ዝበና ንኣምን ኣለና ካልኦት ድማ ብጸሎት ደግፉና ጎይታ ይባርኽኩም